ለውጥን ናይ ሓጎስን ናይ ፍቕርን። ተባእሰ ተዓረቕ፣ ሰበይቲ ዘይብሉ ሰበይቲ ሃቦ፣ ሰብኣይ ዘይብላ ሰብኣይ ሃባ። ዕርቅን ሰላምን ንኹልና፣ ፍቕርን ስኒትን ንኹልና። God bless you, Oakland special. Thank you, ሰላም ባንድ። Yo! ግርማይ ዲጄ ማለት እዩ። ኩሉ ግዜ ነዚ እንታይ እሞ መግለፂ ኩሉ ግርማይ 2017 ትኸይድ ኣላ፣ 2018 እንታይ መልእኽቲ ኣለካ? 2017 ከይዳ። ከይዳ፣ 2018 ንመፅእ ኣለና። ሰላም ፍቕርን ንኩልና ይፍጠረልና። ኦኬ፣ ግርማይ ዲጄ ሰላምን ፍቕርን ክፈጥረልና ብላል ንኩልና ክፈጥረልና ኢኻ ንኮላይ። ግርማይ ዲጄ እዚ ቁትትካ ክንደይ ዋግኡ ኮይንካ ትግምት? ኣነ ከማኻ ክጅምር ሓስብ ኣሎ። ከመይ? ኩሉ ኩሉ 33,000 ዶላር። 33,000 ዶላር ማለት መለየ ምስ ተመርዓኹሉ ግርማይ ሓወይ ከም ዝትረፈኒ የብለካ። ኣነ ግርማይ ሓወይ ብጣዕሚ thank you ንኩሉ ጠቒምካ ከምዚ ምዃንካ ኣዚና ነመስግነካ። Thank you። 2018 Happy New Year። ብጣዕሚ የመስግነካ። ብጣዕሚ የመስግነካ። Thank you ግርማይ ዲጄ፣ thank you። ንመጀመርያ ግዜ ምሽ ኣብ ኦክላንድ? ኦክላንድ ከመይ ረኺብክዮ? ብጣዕሚ ጽቡቕ። ኣይተዛወርክዮን ግን ናብዛ ኣዳራሽ ጥራሕ ክርኢ ኢኻ ዘለኺ እምበር ኣብቲ ከተማ ኢኻ። ኣይ፣ ተፈትየ ኣለኹ። ኦ፣ ፈቲኺ ኣለኺ? ኦኬ። እቲ ህዝቡ ኸ ከመይ ርኢኽዮ? ደስ ዝብሉ ሰባት ድዮም? እዎ፣ ብጣዕሚ ካብ መጠን ንላዕሊ። ናይ ብሓቂ ደስ ዝብሉ እዮም? እዎ። ኦኬ። ዳኒ፣ ዶራ፣ Happy New Year ዳኒ ዓርከይ። ኣዝያ ትምስገን ቆልዓ ኣላትካ። ደራፊት ኢኺ ማለት ናይ መጨረሻ ትድነቒ፣ ኣብዚ ዓዲ ተወሊድክስ ዓቢኽስ ከመይ ጌርኪ ትግርኛ ክደርፊ ክኢልኪ ማለት እዩ? ስድራይ ምሂሮምኒ፣ ገይረ ከዓ ተለማሚደ ማለት እዩ። ኦኬ፣ ዳንኤል ሙዚቀኛ ኣይኮነን። ባዕልኺ ኢኺ ፈቲሕኪ። ኦኬ፣ ሰሊና ትብለኩም ኣላ ስኒ፣ Happy New Year ክትብሎም ዘለኺ፣ 2018 ስኒ እንታይ ክትብሎም? ንኦክላንድ ከይትብሎም? ቁሩብ ናይ ትግርኛ ሕፅረት ኣለዋ ከይመስለኩም፣ ናይ መጨረሻ ትግርኛ ተዘራረቢት እያ። ግን ኣጋጣሚ ኮይኑ ቆልዓ ናይዛ ዓዲ ተወሊዳ ዝዓበየት ብጣዕሚ ትድነቕ ቆልዓ ሓፍትና ንእሽተይ ውላድና እያ። ካብቶም ዓበይቲ ደረፍቲ ማለት እዩ። ሓንቲ ትስራዕ ማለት እዩ። Thank you ሰሊና። እንኳዕ ደሓን መጻኺ። Happy New Year ንዓኽን ንቤተሰብ። እንኳዕ ደሓን መጻእካ። 2017 ንሰጋገር ናብ 2018 ከመይ ትረኽቦ ቴዲ? ሸፋ ዓርከይ፣ 2017 ዳርጋ መጨረሻ 2018 ዘለና። እዚ ኣጋጣሚ ከዓ ንኩልኩም ኣብ ዓለም ዘለኹም ኤርትራውያን፣ ብፍላይ ከዓ ኣብ ኦክላንድ ቤይ ኤርያ ዘለኹም ኤርትራውያን፣ ብፍላይ ከዓ ብዓብዩ ከዓ ንሻፎ ታይም መስገን ፈቱ። ቴዲ ከጻውተና የወጋሕ ትበለይቲ ቴዲ from ሲያትል ማለት እዩ። ሰላም ባንድ ክኾኑ ከለዉ፣ ካብቶም ሓያላት ሙዚቀኛ ቤዚስታ ማለት እዩ ሉቃስ፣ 2017 ትኸይድ ኣላ፣ 2018 ከመይ ረኺብካያ? ሱፐር፣ ጽቡቕ ኣላ። ኣይ ሆፕ ናይ ሰላም ናይ ረኸባ ናይ ቅሳነት ክትገብረልና ተስፋ። ሉቃስ ቁርትለ ሕፍር ድበለ ሃፒ ኒው ይር ይብለና ኣሎ። ሶ ሉቃስ፣ ብስፍሕ ድበለ ምስ ሉቃስ እንኮላይ ካልእ መዓልቲ መደብ ክነዕልና ማለት እዩ። ሉቃስ ሃፒ ኒው ይር ይብለኩም ኣሎ። ታንክ ዩ። ናይ ብሓቂ ቤዚስታ ማለት እዩ። መናሰግር ናብ ጆሲ ማለት እዩ። ጆሲ ኪቦርዲስታ እዩ። ኣነ ጆሲ 2017 ትኸይድ ኣላ፣ 2018 ኣብ ኦክላንድ መጺኻ ትጻወት ኣለኻ። ናምበር ዋን ኪቦርዲስታ ናይ ሰላም ባንድ ማለት እዩ። ጆሲ 2017 ትኸይድ ኣላ፣ 18 ከመይ ትረኽቦ ኣለኻ? እንታይ መልእኽቲ ትሓልፍ? 18 ያ፣ ጽቡቕ ዓመት ክገብረልና ንኩሉ ሰብ ናይ ብልጽግና ሰላም ክኸውን። Okay, and ሻፎ ታይም፣ ጆሲ፣ and the best keyboardist ሰላም ባንድ ማለት እዩ። 2018 ናይ ብልጽግና ናይ ሓጎስ ናይ ሰላም ክኸውን ኢልካ ኣላ። Thank you። ኣብካ ሰዓት ጆሲ፣ ናምበር ዋን ኪቦርዲስታ። Thank you, thank you። ምስ ሓወይ፣ ሕጂ እንኮላይ ናበይ ከይድና መሲልካ? ናብ ሳክስፎን ማለት እዩ። ሳክስፎን ማለት እዩ፣ ተኽሊት ናይ ኣዝዩ፣ ከመይ ዓይነት ሳምባ ኣለዎ ክርዳእኒ ይክእል እዩ። ተኽሊት 2017 ትኸይድ ኣላ፣ 2018 ከመይ ትረኽባ? እንታይ መልእኽቲ ኣለካ መተሓላለፊ? Thank you ሻፎ ታይም for ነዛ ዕድል ሃብካና። መጀመርያ 2018 ብሃንቀውታ ንጽበያ ኣለና። ኦልሞስት ቀሪብና ኢና መስለኒ። ተፋኒና ኢና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ይግበረልና። ሓጎስ ይግበረልና ንኩሉ ህዝቢ ኤርትራ ኣብ ውሽጥን ወጻኢን። Thank you ተኽሊት። ተኽሊት ማለት ሳክስፎኒስታ ብጣዕሚ ሓያል እዩ። ክነፍሕ ከምሲ እዩ። ከም ናቱ ኮላይ ሳምቡ ተትብልና ንኩልና ምሓሸና ነይሩ። ከም ናትካ ክንከውን እንታይ ክንገብር ኣለና ማለት እዩ? ሽጋራ ክስተ የብሉ፣ መስተ ክስተ የብሉ። ሓቀይ ተኽሊት? ኦኬ፣ ኣብዚ the best bassista ማለት እዩ በላይ። በላይ 2017 ትኸይድ ኣላ። ጊታሪስት፣ ጊታር ኩሉ ሓደ እዩ፣ ቤዝ ኦፍ ጊታር ኩሉ እንዲ ድመልእ ኮይኑ፣ ማለት እዩ። 2017 ትኸይድ ኣላ፣ 2018 ከመይ ትረኽቦ? ብጣዕሚ ጽቡቕ፣ ብጣዕሚ ጽቡቕ ሻፋ። ሰናይ ሰላምን ናይ ጥዑም ግዜን ክመጸና ተስፋ ንገብር። ሃቭ ፋን። ሃቭ ፋን። ኦኬ፣ ኢልና ኣሎ በላይ ሃቭ ፋን እና 2018 ኮላ ናይ ሰላም ይብል ኣሎ። ኤን ሰላም ባንድ ኩልኹም ኣዝየ ደመስግነኩም ብሽም ሻፎ ታይም ማለት እዩ። ኤን ብዝተረፈ ኮላ እዞም ናይ ሎሚ ምሸት ደረፍቲ ሰሊና ኣላ፣ ሳሚ ኣሎ። ኤን 2018 ሰበይቲ ደይብሉ ሰበይቲ ክረክብ፣ ሰብኣይ ደይብላ ሰብኣይ ክትረክብ፣ ንኩልና ሓድሽ ዓመት ይግበረልና። እቲ ተጻልአ ክዕረቐሉ፣ ሰናይ ዘመን ንሕጎሰሉ፣ ንደሰተሉ፣ ፍቕሪ ንገብረሉ ዓመት ይኹነልና። ንኩልኹም ሃፒ ኒው ይር ካብ ኣስመራ ስጋብ ኣብ ስደት ዘለኹም ማለት እዩ። ብሽም ሻፎ ታይም thank you very much። ኣዝየ የመስግነኩም። ውራይና ቀጻሊ እዩ። እቲ ባንድ ከም እቲ ሙዚቃ ከመይ ከም ነበረ እንኮላይ ብሓንሳብ ክንርኢ ኢና። Thank you ሰላም ባንድ። Again, thank you. Thank you so much. Thank you። ኣሜን። ኦኬ፣ ግርማይ፣ ወዲ ሸለቆ ሃይለ ማለት እዩ። 2017 ትኸይድ ኣላ፣ ዘቤር ዕዳጋ ሓሙስ ማለት እዩ። ግርማይ፣ ናይ ሎሚ መዓልቲ ምሸት ከመይ ትረኽቦ? 2017 ትኸይድ ኣላ፣ 2018 እንታይ ተተሓላልፎ መልእኽቲ ኣለካ ኣብዚ መደብ እዚ? ሕጂ ድማ፣ ሕጂ 20 ዓመት ከኣ ከምዚ የርእየና። እሱ እዩ ጸሎትና። ኩላህና ሓዋውሰና። ሰላምን ፍቕርን የውርደልና። ደጋጊመ ሓተካ ኣለኹ፣ ድሕሪ ሕጂ 20 ዓመት ዝኾንናይ ብሓንሳብ ሰላምን ናይ ፍቕርን ኢኻ ትብል ኣለኻ። እወ። ኣሜን። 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 ሻፎ የቐንየልና። Thank you ግርማይ ሓወይ። በዚ ምኽንያት እዚ ግርማይ ማለት ወዲ ሸለቆ ሃይለ ማለት እዩ። ሸለቆ ሃይለ እንኮላይ ዕዳጋ ሓሙስ ዝርከብ ሃፍታም እዩ፣ ወዲ ሃፍታም እዩ። ሕጂ ከማን ኣብ ኦክላንድ ሃፍታም እዩ። ኣዝየ ክብረካ ግርማይ ሓወይ። Thank you very much። Thank you, thank you። ሓድሽ ዓመት። ክቡራት ተኸታተልቲ መደብና ሻፎ ታይም ማለት እዩ። እዚ ኩነታት ከም ትሪእዎ ዘለኹም 2017 ትኸይድ ኣላ። እቲ ክቡር እንኮላይ ኣብዚ ምሳና ከውዕል ኢሉ መጺኡ ኣብ ኦክላንድ ኩሉ ግዜ ኢልያስ ኣማረ እሱ እንተደየሉ ግርማይ የለን። ኢልያስ ኣማረ 2017፣ ብመጀመርያ እንኳዕ ደሓን መጻኻ። እንኳዕ ደሓን ጸናሕና። ኢልያስ ኣማረ ኣነ ከም ኣዝየ እንደ ደኽብረካ 2017 ኣነ እውን ትኸይድ ኣላ። ከምኡ የኽብረካ። 2017 ትኸይድ ኣላ። ንፋንዋ ኣለና። 2018 እንታይ ተተሓላልፎ መልእኽቲ ኣለካ? 2018 ዓመት ናይ ዝያዳ ስራሕ፣ ናይ ብልጽግና፣ ናይ ፍቕርናን ሓድነትናን ዝሕይለሉ፣ ዝዳብረሉ፣ ኩሉ ጸጽቡቑ ኣብ ቅድሜና፣ እቲ ኩሉ ብዙሕ ተጻብኦታት ኣሕሊፍና እንዲና። ሕጂ እቲ ቅድሜና ዘሎ ዝበርሀ ተስፋ ንላዕሊ ንውንጨፈሉ፣ ህዝብና ኣዝዩ ዝሓልፈሉ፣ እቲ ቁጠባ ናይ ሃገርና ዝመሓየሸሉ፣ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ኸኣ ብሓድነት ተሓቋቒፍና ንዝለዓለ ዝበረኸ ምዕባለ ንቕድሚት ንንህረሉ ኮይኑ ይረኣየኒ። እሞ ንኹሉ ህዝቢ ኤርትራ ኣብ ውሽጢ ሃገር ዘሎን ኣብ ወጻኢ ዘሎን ርሑስ ሓድሽ ዓመት፣ እንኳዕ ኣብቅዓና። ኤልያስ፣ ብጣዕሚ እየ ደመስግነካ። እንኳዕ ደሓን መጻኻ። ደጊመ ደጋጊመ። እንኳዕ ደሓን ጸናሕካ። እንኳዕ ገጽ ንገጽ ኣረኣየና። Happy New Year። ርሑስ ሓድሽ ዓመት ንኹልና። Thank you very much. Happy New Year, the same to you too. Thank you, ኤልያስ ኣማን። Thank you. ክቡራት ተኸታተልቲ መደብና፣ ኣብ ናይ ኤርትራ በዓል ኩሉ ግዜ ደየለ ሰብ የለን። She's from Sudan, Hanan. And welcome, and she gonna tell you something about Happy New Year to all Eritreans. And Hanan, welcome to my show. Thank you, Sheikh Butani. And I'd like to wish the Eritrean community and the Eritrean people all over the world Happy New Year. كل سنة وأنتم طيبين وشكرا لاستضافتنا. شكرا, like she said, like, thank you very much. Thank you, Hanan, and you're very welcome all the time to our community, Eritrean community in Happy New Year and your family. Happy New Year, your family too. ቀረብና። ቀርበካ ድምፂ ወስድ። መኮነን ተስፋይ። መደብና ናይ ሎማዓንቲ ምሸት ነዚ ኩሉ ከይደኸመ ከይፀብፀበ ነዚ ፕሮግራም ዝመርሖ ክፍላይ ማለት እዩ። 17 ናይ 2018 እንኳዕ ኣተሓላልፈካ። በዚ ምኽንያት እዚ እንታይ ተሓላልፍ ኣለካ? ዋ፣ እዛ ናይ ሎም ዓመት 17 ፋይና 18 ነበል ኣለና። እዚ ኸዓ ኣብ ኩሉ ግዜ ኣብ ውጩን ሃዋህው ናይ ሃገርና ንውዕሎ ዘለና ኩነታት ስለ ዝኾነ ብጣዕሚ ደስ እናበለና ኢና ንውዕሎ ዘለና። ኦኬ፣ እንታይ መልእኽቲ ኣለካ? 2017 ከይዳ 2018 ገና ብዙሕ ክንርኢ ኢና፣ ብዙሕ ክንፅበ ኢና። ብሓንሳብ ንኺድ፣ ብሓንሳብ ንስራሕ። ርሑስ ሓድሽ ዓመት። Thank you። ርሑስ ሓድሽ ዓመት ንዓኻ ንፋ። Thank you ሻቦ ታይም። የቐንየልና። ክፍላይ in the house። Thank you ክፍላይ። ርሑስ ኣውደ ዓመት 2018 ንዓኻ ንቤተሰብካ። Thank you ሻቦ ታይም። Thank you። Thank you። ዓብደላ፣ 2017 ከይዳ ኣላ፣ 2018 እንታይ መልእኽቲ ኣለካ? እንኳዕ ደሓን መጻኻ። ዓመት ሰላም፣ ብልጽግና፣ ፕሮግረሲቭ ዝኾነላ ዓመት፣ ብሓባር ንሕልፈላ ዓመት፣ ናይ ብሓቂ እዛ ዓመት እዚኣ ትጽበየና ዘላ፣ ብዙሕ ስራሕ ትጽበየና ኣሎ። ሰላምን ቅሳነትን ከኣ ንምሉእ ህዝቢ። ሎማዓንቲ ዓብደላ ሲፋ ንዓኻ ንቤተሰብካ 2017 ፎ ኢልና ኣለና፣ 2018 ሃፒ ኒው ይር ይብለካ። Thank you. Thank you. Thank you. The same like you. Thank you. The same like you. ገዛና ካብ ድብሲ ገዛና ኢሉ ካብ ኣስመራ ኣውፂና፣ ሕጂ ከዓ ንገዛና ዝመሰልና ኣሎ ሳሚ። መደብ ሻፎ ታይም ናይ ሳሚ ነዊሕ እንድዩ እቲ ዕላሉ፣ ግን ሓፃር ዶ መዓልቲ ብምኽንያት ናይ 2018 ስለ ዝመፀ። ሳሚ፣ እንኳዕ ብደሓን መፃኻ። እንኳዕ ደሓን ፀናሕኩም። ኦክላንድ ኩሉ ግዜ ኢኻ ትመሃር ሳሚ፣ ምኽንያቱ ኣዝዩ ሰብ ዝፈትወካ። ናይ ሎም መዓልቲ 17 ትኸይድ ኣላ፣ 18 ከመይ ትረኽባ? 17 ኩሉ ግዜ ሓደ ዓመት ክሓልፍ ከሎ ኣብ ካልኣይ ዓለም ዝበለፀን ዝተመሓየሸን፣ ኩሉ ግዜ ከምኡ እንዳተመነና ስለ ንኸይድ፣ እዚ ድማ ነዚ 2018 መፂና ዘሎ ቁሩብ ናይ ሰዓት ገለ ተሪፉ ዘሎ ዓመት ናይ ምቅያራት፣ ዓመት ሰላም፣ ዓመት ፍቕሪ፣ ዓመት ምትሕግጋዝ፣ ዓመት ምዕባለ ክኾነልና እንዳተመነኹ፣ ንኹሉ ኣብ ርሑቕን ቀረባን ዘለዉ ፈተውትና፣ ኣሕዋትና፣ መተዓብይትና፣ ደገፍትና፣ ኣሕዋትና፣ ኣሓትና፣ ንኹሎም እንኳዕ ናብ 2018 ፍቕርን ሰላምን ኣሰጋገረኩም እናበልኩ ዓዘዘ ትምኒተይ ይገልጽ። Thank you, Sami. Happy New Year 2018. Happy New Year. Thank you. ክቡራት ተኸታተልቲ መደብና፣ ሰንሒት in the house። ሰንሒት ማለት ቢራ ወይ ለስላሳ ክትገዝእ እንተኾይንካ ካብ ሰንሒት ኢኻ ትገዝእ። ሰንሒት፣ 2017 18 ትኸይድ ኣላ፣ ከመይ? ብጣዕሚ ጽቡቕ። ናብ ቤት ጽሕፈት ንናፈስ ኣለና። We having a good time. Come enjoy with us. ን2017 በዚ ምኽንያት 2018 ምውፃእ እንታይ መልእኽቲ ኣለኪ? መልእኽትና, hopefully this year brings success and happiness to everyone, especially the Eritreans out there. 2018 ብትግርኛ ጌርካ ሕጂ ንኹሉ ርሑስ ኣውደ ዓመት ዶ ትብልዮ፣ እንታይ ክትብልዮ እስኪ ሰንሒት? ርሑስ ኣውደ ዓመት። Happy New Year. ይግበረልኩም። ይግበረልኩም። ንምሉእ ህዝቢ ኤርትራ። Thank you, ሰንሒት። Thank you. ሰንሒት፣ 2018 Happy New Year to you and your family. Happy New Year to you too. Thank you. Thank you. Lucas in the house. Sarina in the house. Yes, sir. In the house. Bella in the house. 1 minute. ክፍሎም, let's go. Okay. Here we go.